ሰላም ጥዕና ሃበለይ፣ ከመይ ጸንሑ ክቡራት ተመልከቲ ቴሌቪዥን ድምፂ ወያነ ትግራይ? ነዚ ዕለት ዝሓረናዮም ዜናታት ሒዝናልኩም ቀሪብና ኣለና። ዜናና ብዜና ዓወት ኢና ክንፍልሞም። ጅግና ሰራዊት ትግራይ ብወፍሪ ፀሓይ ብራቕ ዝጀመሮ መጠነ ሰፊሕ መጥቃዕቲ ኣጠናኺሩ ቀፂሉ ኣሎ። ብዕለት 6 ነሓሰ 2013 ዓመተ ምህረት ሓየት ሰራዊት ትግራይ ብዝወሰዶ መጥቃዕቲ ኣብ መስመር ወልድያ ወረታ ዝነበረ ደብረ ዘቢጥ ዝበሃል ቁልፊ ወታደራዊ ቦታ ተቆፃፂሩ ኣሎ። ኣብዚ ከባቢ ናይ ሞትን ሕየትን ምክልኻል ክገብር ዝፈተነ ሰራዊት ፋሽስት ኣብይ ኣሕመድ ብሓየት ሰራዊት ትግራይ ክሳብ ሕዚ በትሪ ዘይጠዓመ ኣብ ዝተፈላለየ ከባቢ ጸኒሑ ናብዚ ዝመጸ ናይ መበል 22 ክፍለ ሰራዊት ኣባላት ክልተ ኮማንዶ በጦሎንን ፍሉይ ሓይሊ ኣምሓራን ብብዙሕ መዳፍዕን ተኹስን ተደጊፉ ኣለዋ ንዝብለን ነፈርቲ ውግእ ጀታት እውን ኣሳቲፉ ነይሩ። ሰራዊትና ንምዕጋት ዝከኣሎ ኩሉ ዋላ እኳ እንተገበረ ካብ በትሪ ሰራዊትና ክድሕን ግን ኣይከኣለን። ከምቶም ኣሕዋቱ ክፍላተ ሰራዊት መበል 22 እውን መዐገሲ ረኺቡሎም። ጸላኢ ነዚ ብጅግና ሰራዊትና ዝተተሓዘ ቁልፊ መሬት ደጊሙ ንምሓዝ ክልተ መዓልቲ ተደጋጋሚ ጸረ መጥቃዕቲ እናገበረ ድሕሪ ምጽናሕ ሓየት ሰራዊትና ዕለት 5 ነሓሰ 2013 ዓመተ ምህረት ኣጋ ምሸት ብዝወሰዶ በርቃዊ መጥቃዕቲ ጸላኢ ካብ መንገዲ ንየማን ዝርከቡ ገደላትን ኣጽዳፍን ክበታተን ገይርዎ እዩ። እዚ ፈቆዶ ዝተበተነ ሓይሊ ጸላኢ ደጊሙ ከይተወደበ ካብ ደብረ ዘቢጥ ቀጺሉ ዘሎ ጨጮሆ ዝተባሃለ ቁልፊ መሓለኺ ቦታ ብዕለት 6 ነሓሰ 2013 ዓመተ ምህረት ወጋሕታ ብቐሊሉ ተቆጻጺርዎ ኣሎ። ጅግና ሰራዊትና ንጸላኢ ዕድል ከይሃበ ብዝወሰዶ ቁልጡፍ መጥቃዕቲ ሃንደበት ዝኾኖም ፍሉይ ሓይሊ ኣምሓራ ኣብ ውሽጢ ከተማ ቤተ ክርስቲያን፣ መስጊድን ቤት ትምህርትን ተሸጒጡ ክከላኸል ዋላ እኳ እንተፈተነ ብሓየት ሰራዊትና ገሊኡ ተደምሲሱ ገሊኡ ድማ ክብተን ብምግባር ዋና ከተማ ጋይንት ዝኾነት ንፋስ መውጫ ተቆጻጺርዋ ኣሎ። ኣብዚ ካብ ዕለት 4 ክሳብ 6 ነሓሰ 2013 ዓመተ ምህረት ዝተኻየደ ውግእ ልዕሊ 1000 ምዉታት፣ ልዕሊ 1500 ድማ ቁስላት ኮይኖም ኣለዉ። ኣብዚ ወፍሪ ብርክት ዝበላ ማእኸላይን ፎከስትን ኣፅዋራት ድማ ንብረት ሰራዊትና ኮይነን ኣለዋ። ኣብዚ ወፍሪ ህዝቢ ኣምሓራ ብሓፈሻ፣ ህዝቢ ጋይንት ድማ ብፍላይ ነቲ ቅድሚ 31 ዓመት ኣንጻር ደርጊ ኣብ ዝተኻየደ ወሳኒ ናይ ጉናን ደብረ ታቦርን ውግእ ጽኑዕ ደጀን ኮይኑ ታሪኽ ዘሰርሐ ሎሚ እውን ተመሳሳሊ ተግባር ይፍጽም ኣሎ። ስለ ዝኾነ ህዝቢ ጋይንት ንሰራዊት ዝገበሮ ዘሎ ድጋፍ ወታደራዊ ኮማንድ ሰራዊት ትግራይ ዘለዎ ልዑል ክብርን ምስጋናን ይገልጽ። ወፍሪ ፀሓይ ብራቕ ዝተሰየመ መጠነ ሰፊሕ መጥቃዕቲ ሕዚ እውን ተጠናኺሩ ይቕጽል ከም ዘሎ ወታደራዊ ኮማንድ ሰራዊት ትግራይ ገሊጹ ኣሎ። ናብ ካልኦት ዜናታት ናብ እንሰጋገር፣ ኣብ ሕሱም ፍርሕን ጭንቅን ዝርከቡ ኣመራርሓ ክልል ኣምሓራ ኣብ ዓበይቲ ከተማታት እቲ ክልል ሰዓት እቶእቶ ኣዊጆም። ሓየት ሰራዊት ትግራይ ብዓወት ተጸንቢሉ ናብ ቅድሚት ኣብ ዝግስግሰሉ ዘሎ ኣብዚ ሕዚ እዋን ሓይሊ ትምክሕቲ ክልል ኣምሓራ ድማ ብፍርሕን ጭንቅን ተዋሒጦም ኣብ ዓበይቲ ከተማታት እቲ ክልል ሰዓት እቶእቶ ከም ዝኣወጁ ኣዲስ ስታንዳርድ ጸብጺቡሎም። በዚ መሰረት ኣብ ከተማታት ባህር ዳር፣ ደሴ፣ እንጂባራ፣ ኮምቦልቻን ደብረ ብርሃንን ካብ ቅድሚ ትማሊ ሓሙስ ጀሚሩ ሰዓት እቶእቶ ከም ዝተኣወጀ እቲ ጸብጻብ ሓቢሩሎም። ኣብዘን ዝተጠቐሳ ከተማታት ነበርቲ ድሕሪ 2 ሰዓት ናይ ምሸት ካብ ገዝኦም ከይወፁ ከም ዝተኸልኸሉ፣ ባጃጃት ድማ ድሕሪ ሰዓት 1 ናይ ምሸት ከይንቀሳቐሳ ከም ዝተኣወጀ እቲ ዜና ሓቢሩሎም። ተሽከርከርቲ ድማ ካብ 2 ሰዓትን ፈረቓን ናይ ምሸት ንድሓር ከይንቀሳቐሳ ከም ዝተኸልኸለ እቲ ዜና ኣመላኺቱሎም። ዋና ኣዛዚ ሰራዊት ትግራይ ቅድሚ ዝተወሰኑ ኣዋርሕ ሰራዊት ትግራይ ሓመድ ልሒሱ ከም ዝተለዓለን ንትግራይ ድማ ካብ ወረርቲ ሓራ ንምውፃእ ምድላዋቱ ከም ዝዛዘመን ምስ ገለጹ፣ ድሕሪ ሕዚ ንትግራይ ወሪሩ ደቂሱ ዝሓድር ከም ዘይህሉ ምሕባሮም ይዝከር እዩ። ኣብዚ ዋና ዓብዪ ተፅዕኖ እዩ ነይሩ። ሕዚ ግን ካብ መጠን ንላዕሊ ደስ ኢልና ብጣዕሚ ፀሓይ በሪቑና ክንብል ንኽእል ኢና። ሓንቲ እንኮ ህይወቶም ንሳ ክኸፍሉ ንበረኻ ከይዶም እሞ እዞም ደቅና ጀጋኑ ታሪክ ሰሪሖም ክምለሱ ከለዉ ካብ መጠን ንላዕሊ እዩ ተሓጒስና። ክርስትናይ ትማሊ እዩ ነይሩ። ትወደይለ ዓወት ኢለዮ። ኣብ ትግራይና ክልተ ሰለስተ ግዜ ስዒርናዮም፣ ንቐጻሊ ክንስዕሮም ኢና። ኩል ግዜ ከዓ ትግራዋይነት እናተኹልዕ እዩ ክነብር። ናይ ቁፅሪ ልዕልነት፣ ናይ ተኹሲ ልዕልነት ዝነበሮ ጸላኢ እዩ ክንድምስስ ኢልና ተበጊስና። ስለ ኣይኮነን ሃዲሙ ሰራዊት ተዋጊኡ ስዒርዎ ብጅግንነቱ በሊፁ። እዞም ዝጨፍጨፉና ከም ወታደር እዮም። እቲ ሓይሎም ተዘይደምሲስናዮም ሓራ ከም ዘይንወፅእ ስለ ዝፈልጥ ምስ ህልኹም ኢድ ንምሃብ እውን እኮ ዕድል ዘይትህቡ እዮም ዝብሉ እቶም ወታደራት። ኢድ ንክተውፅኡ በጢሱ በጢሱ ይሓርኩም። ኢድ። እሳቶም ናይ ኣቦኦም ይገብሩ፣ ኣንሕና ኸዓ ናይ ኣቦና ንገብር። ስረ ናይ ወለድና እዩ። ተኣምር ሰራሕቲ እዮም እቶም ደቅና። ጽብቕቲ ትግራይ ክትኮን እዩ ዝድሊ። ትግራይ ስዒራ፣ ትግራይ ትዕወት፣ ትስዕር እውን እስካዕ መጨረሻ። ዜናታትና ሕዚ እውን እናቐጸሉ እዮም። ኣብዚ ሕዚ እዋን ኣብ ትግራይ ዘሎ ጥሜት ብሰንኪ ወረርቲ ሓይልታት ከም ዝተፈጠረን እዞም ሓይልታት ህዝቢ ትግራይ ሰብኣዊ ሓገዝ ከይበጽሖ ከም ዝኸልኸሉን ተገሊጹ። ኣብዚ ሕዚ እዋን ኣብ ትግራይ 900,000 ወገናት ንጥሜት ከም ዝተቓልዑን 5.2 ሚልዮን ሰባት ድማ ተጸበይቲ ረድኤት ከም ዝኾኑን ሬፊጂስ ኢንተርናሽናል ዝተባህለ ገባር ሰናይ ትካል ሓቢሩ ኣሎ። እቲ ትካል ህዝቢ ትግራይ ኣደዳ ሰብ ሰራሕ ጥሜት ክኸውን ዝኸኣለ ፋሽስት ኣብይ ኣሕመድ ኣብ ትግራይ ኩሎም ግልጋሎት ብምዕጻው ከም ዝኾነ ገሊጹ። ኣብዚ ሰዓት እዚ ፋሽስት ኣብይ ባንክታት ስለ ዝዓጸወ ሰባት ገንዘብ እናሃለዎም ብጥሜት ክሳቐዩ ከም ዝተገበረ፣ ምግቢ ናብ ትግራይ ከይኣቱ ከም ዝተኸልኸለ፣ ትካላት ጥዕና፣ ጀነሬተራት ማይ፣ ጥሕኖታትን ካልኦት ብኤሌክትሪክ ዝሰርሑ ትካላት ስራሕን ጠጠው ከም ዝበሉ፣ ነዳዲ ከም ዝተወደአን መራኸቢ መንገድታት ከም ዝተዓጸወን ኣፍሊጡ። ብሰንኪ እዚ ድማ ኣብ ትግራይ ከቢድ ዝኾነ ሰብኣዊ ቅልውላውን ስቅያትን እቲ ህዝብን ከም ዝተኸሰተ፣ ብፍላይ ህጻናት ብጥሜት እናተሳቐዩ ከም ዝኾኑን ዝሓበረ ሬፊጂስ ኢንተርናሽናል፣ ማሕበረሰብ ዓለም ኣብ ትግራይ ዘይተገደበ ተበጻሕነት ሰብኣዊ ሓገዝ ንክህሉ ብምግባር ህይወት ሚልዮናት ከድሕን ኣለዎ ኢሉ ኣሎ። ፈረንሳይ ምስ ኢትዮጵያ ኣሲራቶ ዝነበረት ወታደራዊ ውዕሊ ጠጠው ከም ዘበለት ተገሊጹ። ፈረንሳይ ኣብ ኢትዮጵያ ይካየድ ዘሎ ኲናት ከም ዘተሓሳሰባን ነቲ ኣብ መንጎ ፕሬዚደንት ፈረንሳይ ኣማኑኤል ማክሮንን ፋሽስት ኣብይ ኣሕመድን ኣብ 2019 ዓመተ ምህረት ፈረንጂ ዝተፈረመ ስምምዕ ጠጠው ከም ዘበለትን ባሮን ዝተባህለ ማዕከን ዜና ትማሊ ኣፍሊጡ ኣሎ። ሽሞም ክግለጽ ዘይተደለዩ ምንጭታት እቲ ቅድሚ 2 ዓመት ዝተፈረመ ናይ 100 ሚልዮን ዶላር ወታደራዊ ውዕሊ ፈረንሳይን ኢትዮጵያን ብምኽንያት ኲናት ትግራይ ኣብ ልዕሊ ፋሽስት ኣብይ ዝተፈጠረ ዓለም ለኸ ጸቕጢ ስዒቡ ውዕሊ ጠጠው ከም ዘበለ ሽሞም ክግለጽ ዘይተደለዩ ምንጭታት ንኤኤፍፒ ኣፍሊጦም ኣለዉ። ፈረንሳይን ኢትዮጵያን ኣብ ወርሒ መጋቢት 2019 ዓመተ ምህረት ፈረንጂ ሓይሊ ባሕሪ ኢትዮጵያ ንምጥያሽ ተስማዕሚዐን ከም ዝነበራን፣ ሕዚ ግና እቲ ፋሽስት ኣብይ ኣሕመድ ብዙሕ ዝተጀሃረሉን ኣብ ዝተፈላለዩ መድረኻት ዝመደረሉን ሓይሊ ባሕሪ ናይ ምጥያሽ ሕልሙ ከምቲ ሻብዓይ ንጉስ ናይ ምዃን ባህጉ ከም ዝበርዓነ እቶም ምንጭታት ወሲኾም ሓቢሮም። ክቡር ዝባና፣ ክቡር ዝባና፣ ኮረቻ ዘይስቀሎ። ድሙቕ እዩ ታሪኽና፣ ድሙቕ እዩ ሕብረና፣ ዘይሃስስ ብጸሎሎ። ሃለዋትናን ድሕንነትናን ብቕልጽምና። መስመርና ቅልጽምና ዘይጠወ፣ ዘይጥወ ብሓይሊ። መንገዲ እንትዕገት፣ ኣነሰግሮ ብብልሓት፣ ነሰግሮ ብዓቕሊ። ኣብ መወዳእታ፣ ፍሉይ ልኡኽ ኣሜሪካ ኣብ ቀርኒ ኣፍሪካ ካብ ጽባሕ ጀሚሮም ኣብ ኢትዮጵያ ዑደት ከካይዱ እዮም። ፍሉይ ልኡኽ ኣሜሪካ ኣብ ቀርኒ ኣፍሪካ ጀፍሪ ፍሊትማን ካብ ጽባሕ ሰንበት ጀሚሮም ኣብ ኢትዮጵያ፣ ጅቡቲን ሕቡራት ዓረብ ኤሚሬትስን ዑደት ከም ዝገብሩ ንሚኒስትር ጉዳያት ወጻኢ ኣሜሪካ ብምጽራሕ ኣልጀዚራ ኣፍሊጡ ኣሎ። እቶም ፍሉይ ልኡኽ ኣብ ኢትዮጵያ ዘሎ ቅልውላው ብሰላም መዕለቢ ንኽረክብ ከም ዝፍትኑ ካብ ሚኒስትር ጉዳያት ወጻኢ ኣሜሪካ ዝወጸ ሓበሬታ የመላኽት። ኣሜሪካ ኣብ ቀረባ እዋን ኣብ ዘውጸቶ መግለጺ፣ ኣብ ኢትዮጵያ ይካየድ ዘሎ ኲናት ብሰላማዊ መንገዲ መዕለቢ ንኽረክብ ብዘተ ሰላም ዝተደገፈ ምቁራጽ ተኹሲ ንኽግበር፣ ንኹሎም ፖለቲካዊ ሓይልታት ዘካተተ ሃገራዊ ልዝብ ንኽካየድን ዘይተገደበ ተበጻሕነት ሰብኣዊ ሓገዝ ንክህሉን ከም ዘተሓሳሰበት ይዝከር እዩ። እምበኣርከስ ዝኸበርኩም ተመልከትቲ ቴሌቪዥን ድምፂ ወያነ ትግራይ፣ ነዚ ዕለት ዝበልናዮም ዜናታት እውን ኣብዚ ዛዚምና ኣለና። ስለ ምክትታልኩም ኣመስጊና ክንፍለየኩም። ሃለዋትናን ድሕንነትናን ብቕልፅምና። ትግራይ ትስዕር። ሰላም።